እምበር ከምዚ ክንሪኣ ዝፀናሕና ኣብ ቶይለትና ይኹን ኣብ ሲንክ ናይ ክሽነ ክኸውን ይኽእል ናይ ቫኒቲ ወይ ከዓ ናይ ላቫንዲና ክሽነ ክኸውን ይኽእል ኣብ ዝዕበሰና ግዜ ቅድም ፕላንጀር ብናይ ኢድ ዝሰርሕ ክንጥቀም ከለና ሕጂ ሓድሽ መፂኡ ዘሎ ከምዚ ትሪእዎ ዘለኹም ድማ ብኤሌክትሪክ ዝሰርሕ ኤሌክትሪካል ማለት በቃ ጀስት ንሕና ብክስታይ ምስ ገበርናዮ ብሽት ምስ ገበርናዮ ጥራይ ነቲ ፕሬሸር ዘሎ ብሓይሊ ደፊኡ ዘውፅልና ማለት እዩ ስለዚ ምናልባት ከምዚ ዘሸግረኩም ተደጋጋሚ ድማ ናይ ሻወርኩም ይኹን ናይ ሲንክ ይኹን ወይ ከዓ ናይ ቶይለት ዘሎ ዝዕበሰኩም እንድሕር ኮይኑ ብቕልል ዝበለ መንገዲ ክጠቕመኩም ትኽእል እዚኣ ዓይነት ናይ ፕላንጀር ኣላ ከምኡ ድማ ካልእ ዓይነት እንድሕር ከቢድ ነገር ኮይኑ ድማ ካብ ኣብ ከባቢኹም ዝርከብ ሆም ኢምፕሩቭመንት ተኻሪኹም ስልኪ ዝመፅእ ስለ ዘሎ ስልኪ ጌርኩም ከዓ ራንክ ትገብርዎ ትኽእሉ ነቲ ቶይለት ኣልዒልኩም ማለት እዩ ስለዚ ምናልባት ናታ ሊንክ እውን ኣብ ታሕቲ ክገድፈልኩም እየ ተገዲሰኩም ሰባት ካብኡ ኣቲኹም ክትሪእዋ ትኽእሉ ኢኹም ሰላም መዓልቲ